ሰላም ዝኸበርኩም ስድራ ቤት ናይ ቻነል፣ ከመይ ትኾኑ? ሓደ ሕቶ ክሓተኩም። ኣብ ህይወትካ ክንደይ ጽቡቕ ሓሳብ ኣውጺኻ፣ ግን እቲ ኣይክእሎን እየ ዝብል ድምጺ ኣብ ውሽጥኻ ነጊሱ ሱቕ ኣቢሉካ? ክንደይ ዕድላትካ ሰባት እንታይ ክብሉኒ እዮም ብምባል ጥራይ ሓሊፍካዮ? እመነኒ፣ እዚ ጸገም እዚ ናትካ ጥራይ ኣይኮነን። እዚ ንኹላህና ብሓባር ውግእ ዘዋግኣና እዩ። ግን ሓደ ዘሐጉስ ሓቂ ክነግረኩም። ርእሰ ተኣማንነት ከም ጭዋዳታት ኣካላትና እዩ። ብተፈጥሮ ዝወሃበካ ውህብቶ ዘይኮነስ፣ ብልምምድን ብጻዕርን ዝህነጽ ሓይሊ እዩ። ኣብዚ ቪድዮ እዚ እቲ ኣብ ውሽጥኻ ዘሎ ሓያል ሰብ ንምብርባር ዝሕግዙ 12 ሓቀኛታት ዝሰርሑ ስጉምትታት ክንርኢ ኢና። ክሳብ መወዳእታ ድማ ምሳይ ንኽትጸንሑ ብኽብሪ ይዕድመኩም። እምበኣር ሕጂ እቶም 12 ዝበልናዮም ነጥብታት ክንሪኦም ኢና። ቀዳማይ፣ እቲ ኣብ ውሽጥኻ ዝዛረብ ድምጺ። ኣብ ውሽጥኻ ወትሩ ዝዛረብ ሰብ ኣሎ። እቲ ሕቶ ዓርክኻ ድዩ ወይስ ጸላኢኻ? ንኻልኦት ሰባት ክንብሎም ዘይንኽእል ከቢድ ቃላት ንርእስና ንናገራ። ሕጂ ነዚ ንቐይሮ። ኣነ ፈሺለ ኣብ ክንዲ ምባል፣ ኣነ ተማሂረ ምባል ይበልጽ። ኣነ ኣይክእልን'የ ካብ ምባል፣ ነዚ ዝኽእለሉ መንገዲ ክደሊ'የ ምባል ይበልጽ። ነቲ ወትሩ ኣብ ዘይከውን ሓሳብ ኣብ ሓንጎልና ዝመጸና፣ ሃዲእና ክልተ ሻዕ ሓሲብና ናብ ጽቡቕ ነገር ሓሳብ ንቐይሮ። ካልኣይ፣ ንሕልናኻ ስምዓዮ። ንሱ ውሽጣዊ ሃይማኖትካ እዩ። እዚ ኣዝዩ ዓሚቝ ነጥቢ እዩ። ሓቀኛ ርእሰ ተኣማንነት ካብ ንጹህ ሕልና እዩ ዘመንጩ። ሕልናኻ እቲ ቅኑዕን ጌጋን ዝነግረካ ናይ ኣምላኽ ድምጺ ኣብ ውሽጥኻ ዘሎ እዩ። ምስቲ ሕልናኻ ዝሰምዖ ተሰማሚዕካ ክትነብር ከለኻ፣ ኣብ ውሽጥኻ ሰላም ይሰፍን። እዚ ሰላም እዚ ድማ ዝኾነ ማዕበል ዘየንቀሳቕሶ ጽኑዕ መሰረት ይህበካ። ንጹህ ሕልና ዝዓበየ ሓይሊ ናይ እግዚኣብሄር እዩ። ሳልሳይ፣ ንዓቢ መደብ ብናእሽቱ ስጉምትታት ጌርካ ደይቦ። ሓደ ዓቢ ሽቶ ከተውጽእ ከለኻ፣ ከም ሓደ ዓቢ ዘይቅየር ነገር መሲሉካ ብቐጥታ ኢኻ ተስፋ ትቖርጽ። ስለዚ እቲ ዓቢ መደብ ዝነበረ ናብ ናእሽቱ መደባት ቀይርካ፣ ሎሚ ፍርቂ ርብዒ፣ ጽባሕ ድማ ርብዒ፣ ድሕሪ ጽባሕ ድማ ፍርቂ፣ ድሕሪኡ ድማ ሙሉእ እንዳበልካ ነቲ ዓቢ ሽቶኻ ብመዓልቲ ከፋፊልካ ክትሃርሞ ምዃንካ ንሓንጎልካ ኣእምኖ። ራብዓይ፣ ንፍርሒ ዓይኑ ዓይኑ ርኣዮ። ማለት ካብ ፍርሒ ኣይትህደም። ምስ ሰብ ካብ ምዝራብ ትፈርሕ እንተኾንካ፣ ፈጺምካ ዕቤት ኣይክትገብርን ኢኻ። ርእሰ ተኣማንነት ዝህነጸሉ፣ ነቲ ዘፍርሃካ ነገር ክትገብሮ ምስ ወሰንካ እዩ። ፍርሒ ከም ጽላሎት እዩ። ምስ ገጠምካዮ ይጠፍእ፣ ነቲ ዘፍርሃካ መሊስካ እንተሃዲንካሉ ድማ መሊሱ እዩ ዝዓቢ። ሓሙሻይ፣ ሓይልኻ ኣብ ኣኽብሮት ግበሮ። እዚ ውልቃዊ ሕጊ እዩ። ንሰብ እንተ ኣኽቢርካ ንስኻ ትኸብር። ሓቀኛ ሓይሊ ድምጺ ምዕባይ ዘይኮነስ፣ ንሓሳብ ካልኦት ሰባት ምኽባር እዩ። ምስ ሰብ ክትዛረብ ከለኻ ብስምዒት ዘይኮነስ ብርድኢት ተዛረብ። ሓሳብካ ብህድኣትን ብኣኽብሮትን ግለጽ። ከምዚ ምስ ትገብር ንሓንጎልካ ካብ ዘየድሊ ጭንቀት ተናግፎ። ውሽጥኻን ሓንጎልካን ወትሩ ፍሽኽ ክብሉ ይጅምሩ። ሻዱሻይ፣ ንኣካልካ ኣኽብሮት ሃቦ። ኣካልካ እቲ ንነፍስኻ ዝተዋህቦ ቤት መቕደስ እዩ። ክትሕብሕቦ ከለኻ ንነፍስኻ ተኽብራ ኣለኻ። ጥዑይ መግቢ፣ ምንቅስቓስ፣ እኹል ድቃስ፣ እዚኣቶም ንኣካልካ ጥራይ ዘይኮነስ ንኣእምሮኻ እውን ነዳዲ እዮም። ሓያል ኣካል ንሓያል ኣእምሮ ይፈጥሮ። ሻውዓይ፣ ኣብ መሳርሒኻ ሓድሽ መሳርሒ ወስኽ። ሓድሽ ክእለት ምምሃር፣ ኣብ ናይ ህይወት መሳርሒኻ ሓድሽ መሳርሒ ምውሳኽ ማለት እዩ። ሓድሽ ነገር ክትክእል ከለኻ፣ ዋው፣ እዚ እውን እኽእሎ እየ ትብል። እዚ ድማ ንገዛእ ርእስኻ ዘለካ ኣረኣእያ ርእሰ ተኣማንነት ይቕይሮ። ሻሙናይ፣ ከምቲ ክትክደኖ እትደሊ ሰብ ተኸደን። ክዳን ንኽትሽፈን ጥራይ ኣይኮነን፣ ንስሜትካ ዝጸሉ መልእኽቲ እውን እዩ። ንጹፍን ጽፉፍን ክትከውን ከለኻ፣ ንገዛእ ርእስኻ ኣነ ዋጋ ኣለኒ፣ ክቡር እየ ትብላ ኣለኻ። እዚ ጉዳይ እዚ ድማ ምስቲ ርእሰ ተኣማንነት ዘጣምር እዩ። ታሽዓይ፣ እቲ ስቕ ዝበለ ቋንቋ ምልክታት። ቅድሚ ኣፍካ ምኽፋትካ ኣካላትካ ይዛረብ እዩ። ዝባንካ ኣቕኒዕካ ምኻድ ኣነ ተኣማንነት ኣለኒ ይብል። ዓይኒ ንዓይኒ ምጥማት ንሓሳበይ እኣምነሉ እየ ይብል። ፍሽኽታኻ ኣነ ሰላም ኣለኒ ይብል። ነዚ ስቕ ዝበለ ቋንቋ ተጠቀመሉ። ኣእምሮኻ ክሰምዓካን ፍሽኽ ክብለካን እዩ። 10ይ፣ ንነብስኻ ኣብ ናትካ መስመር ምስራዕ። ንገዛእ ርእስኻ ምስ ካልኦት ምውድዳር ንሓንጎልካ ዝኸውን መርዚ እዩ። ንስኻ ኣብ ምዕራፍ ሓደ ናይ ህይወትካ ከለኻ፣ ምስ ምዕራፍ 20 ናይ ካልኦት ሰባት ክትወዳደር ኣይትኽእልን ኢኻ። ኣብ ናትካ መስመር ኣትኩር፣ ንናትካ ዕቤት ኣኽብር። ከምቲ ኣቐዲምና ዝበልናዮ፣ ንዓቢ ሽቶ ብንኣሽቱ ሽቶታት ጌርካ ነቲ ዓቢ ሽቶ ምህራም። ነዚ ድማ ነቲ ምዕራፍ 20 ንክትበጽሖ እንተደሊኻ፣ ካብ ምዕራፍ ሓደ ጀሚርካ ኢኻ ዕላማኻ ክትሃርም ትኽእል። 11፣ ነቲ ናይ ዓወት ጭርሖ ብጽሓዮ። ኣእምሮና ንጌጋታትና ብቐሊሉ ይዝክርዎ። ሕጂ ግን ንስኻ በዓል ውሳነ ኩን። ኣብ ኣእምሮኻ ሓደ ናይ ዓወት ጭርሖ ስራሕ። ኣብቲ ድኽመት ዝስምዓካ እዋን ነቲ ጭርሖ ብጽሓዮ። እዚ ኩሉ እንተጌርካዮ፣ እቲ ዝመጽእ እውን ክኽእሎ እየ ኢልካ ንነብስኻ ኣዘኻኽራ። 12፣ ምስቶም ጸሓይ ዝህቡኻ ሰባት ኩን። ምስ መን ሰባት ንቐርብ ምፍላጥ ኣዝዩ ኣገዳሲ እዩ። ሰባት ኣብ ክልተ ዓይነት እዮም ዝኽፈሉ። ከም ጸሓይ ዘብርሁኻን ከም ደበና ዘህስሱኻን ኣለዉ። ምስቶም ዘተባብዑኻ፣ ኣብ ዓቕምኻ ዝኣምኑን ጽቡቕ ዝምነዩልካን ሰባት ግዜኻ ኣሕልፍ። ካብቶም ወትሩ ዝነቕፉኻን ሓይልኻ ዝምዝምዙኻን ድማ ብኽብሪ ርሓቕ። ክቡራት ፍቱዋተይ፣ ከምዚ ርኢናዮ ዘለና ርእሰ ተኣማንነት መዓልታዊ ዝህነጽ ጉዕዞ እዩ። ትዕግስቲ ይጠልብ፣ ግን ፍረኡ ጥዑም እዩ። ኣብ ገዛእ ርእስኹም እመኑ። ንስኻትኩም ዓቕሚ ኣለኩም። ክቡራት ኢኹም። ንዝኾነ ጽቡቕ ነገር ድማ ትበቕዑ ኢኹም። እቲ ኣብ ውሽጥኹም ዘሎ ሓይሊ ክትጥቀሙሉ ጥራይ እዩ ዝጽበ ዘሎ። ነዛ ቪድዮ ዝፈተኹማ እንተኾይንኩም፣ ላይክ ብምግባር ሓይልኹም ኣርእዩኒ። ንሓደ ሰብ ክትጠቅም ትኽእል እያ እሞ ሼር ግበርዋ። ሕቶ ንዓኹም፣ ካብዞም 12 ነጥብታት ኣብዛ ሰሙን እዚኣ ክትገብርዋ ዝወሰንኩም ሓንቲ ነጥቢ እንተላ ኣብ ኮመንት ጸሓፉለይ። ነንሕድና ንተባባዕ። ኣብዛ ናይ ሰላም ገዛና ቻነል ቤተሰብ ንምዃን ድማ ሳብስክራይብ ብምግባር ኣይትረስዑ።